نسخي ከተፍቅርዮ ብዝኽኣልክዮ ደረጃ ኣፍቅሪ ክትኣምንዮ ብዝኽኣልክዮ ደረጃ ኣመኒ ተስፋ ክትገብረሉ ብዝኽኣልክዮ ደረጃ ተስፋ ገበሪ ግን ደግሞ ኩሉ ነገር ብመጠን እንተደኣ ዘይኮይኑ ምንም ዝኣክል እንኳን ጠቓሚ ነገር እንተኾነ ንዓኺ ጎዳኢ እዞም ነገራት እዚኣቶም ብመጠኖም እንተደኣ ዘይኮይኖም ካብ መጠን ብዝዘለለ ካብ መጠን ብዝተሓለፈ እንተደኣ ኮይኖም ንዓኺ ዝጎድኡ ክደኣ እምበር ንዓኺ ዝጠቕሙኺ ነገራት በፍጹም ኣይኮነን ንዝኾነ ሰብ ክትኣምን ከለኺ ከተፍቅርን ከለኺ ተስፋ ክትገብረሉን ከለኺ መጠነኛ ይኹን ንፈጣሪ ዝብሃው ነገር ኣሎ ንሰብ ዝብሃው ነገር ከዓ ኣሎ ጥግ ድረስ ክትኣምንዮ ትኽእሊ ንፈጣሪ ደኣ እምበር ንሰብ ኣይኮነን ተስፋ ክትገብረሉ ጥግ ድረስ ትኽእሊ ደሞ ንፈጣሪ ደኣ እምበር ንሰብ ኣይኮነን ንሰብ ዝውሃብ ብመጠኑ ደኣ እምበር ካብ መጠን ብዝዘለለ ነገር ኣይኮነን ምንም ዝኣክል እንኳን ክጠቕመክ ደኣ እምበር ክጎድአክ ይክእልን ዝበልክዮ ነገር ካብ መጠን ብዝዘለለ ነገር እንተደኣ ገይርክዮ ኮንኪ ንዓኺ ዝጎድአክ እዩ ዝኸውን ኩሉ ነገር ብመጠኑ ይኹን